ሓንሳብ፣ ሓንሳብ፣ ሓንሳብ እሞ። ሕጂ፣ ራሕቂ ዓዲ ስለ ዘለና፣ ኣነ ንዓዱ ክኸይድ ስለ ዝደለነ፣ እቲ ሰብ ቅልጥፍ ቅልጥፍ ኢልና ከምቲ ንቡር ክንገብር ስለ ዝደለና፣ ከመይ ዓልኩም? ደሓን ዶ ውዒልኩም? ከመይ ውዒላትኩም? ሕራይ፣ ደሓን ዶ ውዒልኩም? ከመይ ኢልኩም ውዒልኩም ይብሉ ኣለዉ። እግዚኣብሔር ይመስገን፣ ደሓን ዶ ውዒልኩም? እንኳዕ ደሓን መጻኹም። ከመይ ኢልኩም ውዒልኩም ይብሉ ኣለዉ። ሕራይ፣ ዓዲ ጎይታይ፣ ሕጂ ከምቲ ንቡር ክንገብር ስለ ዘለና፣ ራሕቂ ዓዲ እውን ከምቲ ንብለኩም ስለ ዘለና፣ ቅልጥፍ ቅልጥፍ ኢልኩም ከተፋንዉና፣ ዋሕስ ድቂ ክንገብር፣ ዋሕስ ድቂ ተዋሓስና ኣቶ ጎይታይ ዘርኣይ። እና ካብ ርሑቕ ዝመጸ ጋይሽ ስለ ዘለዉና፣ ዋሕስ ክትህቡና፣ ዋሕስ። ሳቡና። ሕራይ፣ ዓዲ ጎይታይ ተዋሓሰና ኣቶ በሪሁ ዘርኣይ። ሕራይ፣ ንሳ ሓፍተይ እያ። ኣነ ምስ ኣቦታት ኮይነ ዋሕስ ኣትኪለ ክሰዳ ዝግብኣኒ፣ ኣቦታት ይፍታሕ ብዝበልኩምለይ ይወሓስ። ኣወይ፣ ኮፍ ኢለ ግን ከም ኣቦታት ዋሕስ ኣትኪለ ክሰዳ እዩ ዝግብኣኒ፣ ኣቦታት ይፍታሕ ብዝበልኩምለይ ግን ይወሓስ። ሕራይ ጽቡቕ፣ ንሕና ሓደ ወሓሳ፣ ሓደ ወሓሳ እዩ፣ ጓል ሓዋ ወሓሳ እዩ። ኣቶ በሪሁ ትወሓስ ዶ መንግስቲ ይሙቱ ከምቲ ሕጊ እንዳቦ? ወሓስኩም ዶ? ወሓስና፣ ወሓስና፣ ይሙቱ ወሓስና። ወሓስና። ሕራይ ኣቶ በሪሁ ዘርኣይ፣ ዋሕስ ጓልና ወይዘሮ ኣዝመራ መሰል ፈቶ መሓሪ፣ ጓል ወይዘሮ ትብለጽ ነጋሽ መሓሪ፣ ካብ ሎሚ ዕለት 13 ወርሒ 10 2018 ሰብ ብርቂ ሰብ ፈረቓ ምዃኖም ተዋሒስካ ኣይተዋሓሱን ዘይትብል፣ ከም እሞታታ ከም ሓትነታታ ትወሓስ ዶ መንግስቲ ይሙቱ? ትወሓስ። ኣቦታት ይፍታሕ ዝበልኩምለይ እወሓስ ይብል ኣሎ። ሕራይ፣ ሕራይ። ትወሓስ ዶ? እዋ፣ ፍቕሪት ኣዝመራ መሰል። ፈቶ መሓሪ። ትወሓስ ዶ? ተዋሒሰ ተዋሓስኩ እንታይ ትብል? ትወሓስ ዶ ኣቶ በሪሁ ዘርኣይ፣ ጓል ኣቶ መሰል ፈቶ፣ ጓል መሓሪ፣ ጓል በራኺ፣ ጓል ፈቶ ስለ ዝኾነት ተዋሒስካ ኣይተዋሓስኩን ከይትብል ካብዚ ሰዓት እዚ ተዋሒስካ መንግስቲ ዶ ይሙቱ ይምሓር። ኣቦታት ይወሓስ ስለ ዝበልኩምኒ ይወሓስ። ኣቦታት ይፍታሕ ዝበልኩምለይ ይወሓስ ይብለኩም ኣሎ። ሕራይ፣ ኣቦታት ይፍታሕ ዝበልኩምለይ ይወሓስ ዝበልካ ጓል ሓዋ ወሓሳ እዩ። ትወሓስ ዶ ወይዘሮ ኣዝመራ መሰል ፈቶ መሓሪ? ትወሓስ ዶ ተዋሒሰ ኣይብልን መንግስቲ ይሙቱ? ከምቲ ሕጊ ኣቦታት ጓል ኣብ ዝኸደቶ ዓዲ ኣብ ዝሰገረቶ ንእዲ ከም ኣዴታታ ከም ሓትነታታ ትወሓስ ዶ መንግስቲ ይሙቱ? ይወሓስ። ኣቦታት ይፍታሕ ዝበልኩምለይ እወሓስ። ኣቶ በሪሁ ትወሓስ ዶ? ወይዘሮ ኣዝመራ መሰል ፈቶ መሓሪ፣ ጓል ወይዘሮ ትብለጽ ኣብርሃም፣ ጓል ወይዘሮ ትብለጽ ነጋሽ ኣብርሃም መሓሪ ትወሓስ ዶ? ይወሓስ። ወሓስና መንግስቲ ይሙቱ ኣለዉ ማእከላይ ኢሎም። ሕራይ ኣቶ በሪሁ፣ ከምዚ ክልተ ሕማቕ ተሰማሚዕሉ ትወሓስ ዶ መንግስቲ ይሙቱ? ቃል ዳኛ። ኣቶ በሪሁ ዘርኣይ፣ ካብዚ ዕለት እዚ ሳብ ሰዓት እዚ ተዋሒስካ ኣይተወሓስኩን ከይትብል፣ ዋሕስ ወይዘሮ ኣዝመራ መሰል ፎቶ፣ ካብዚ ዕለት እዚ ካብ ሰዓት እዚ ማይ ጭንጒዖም ዓተር ፈጊኦም ክልተ ሰብ ፈረቓ ምዃኖም ተዋሒስካ ኣይተወሓስኩን ከይትብል መንግስቲ ገምቱ። ዋሕስ ገምቱ። ዋሕስ ዳኛ እዩ። ሕጂ ብኽብሪ ተቐበልዎ። ሕጂ ከምቱ ናይ ዝኾነ ነገር ማለት ክተርፈና ይኽእል። ሓደ ሓደ ትግርኛ ግን ክተርፈና ስለ ዝኽእል ኣቦታት እንዳ ወዲ ቅድሚ ከፍቅደልኩም ፈቱ፣ ገለ ምስጋና ትህቡ እንተለኹም ብኽብሪ ክህበኩም። ሕራይ፣ ኣብዚ ሎሚ ዕለት ነዚ ርሑስ መዓልቲ እዚ ወለዲ እንዳ ኣቦ ምስ እንዳ ጓል ማእከል ኮይንና ከነነባብር ደቅና ተቐቢልናኩም ኣለና። ሕራይ፣ ጽቡቕ መዓልቲ። ምኽንያቱ ንቡር ናብ ኣኻና ግቡር፣ ግቡር ከ ናብ ንቡር፣ ንቡር ስለ ዝኾነ እቲ ንቡር ንኽፍጽም ደኣልና እምበር ኩሉ ግዜ ገለ ጉድለት ክህሉ ይኽእል እዩ ከም ሰብ መጠን። ንሕና ግን ቦቲ ናይ ኣቦታትና መንገዲ ንቡርን ክንሓልፍ ስለ ዝደለና ኢና። ሕጂ ግን ንእሽትለይ፣ ከምቲ ምስላ ኣቦታትና ጸገም ጋሻስ ካይመደረና ይወጽእ ዝብልዎ፣ ንሕና ተሓጒስና ኢና ብጣዕሚ ንኣኹም ብምርካብና ሕጉሳት ኢና። ሕጉሳት ኢና፣ ሓጎስና ወሰን የብሉን። ወይዘሮ ኣዝመራ ጓል ኣቦይ መሰል፣ ጓል ኣቦይ ፎቶ ጓል መሓሪ ክንረክብ፣ በቲ ሓደ ወገን ጓል ወይዘሮ ትብለጽ፣ ጓል ኣቦይ ነጋሽ ጓል መሓሪ ክንረክብ ኮልና ንሕና ሕጉሳት ኢና። እንዳ ኣቦ ኸዓ ናይ ብሓቂ ወላዲት ወዲ ተኻሪት ዓዲ ክግበረልኩም ክንምርቑና እምበር ሓጎስና ወሰን የብሉን። የቐንየልና፣ ተሓጒስና ኢና። ሕራይ፣ እዛ ዕለት እዚኣ ከምዚ ገይሩ ደስ ዝብል ዘረኣየና መጀመርያ ምስግና ንልዑል ፈጣሪ። እዞም ቆልዑ እዚኦም ሰብ ሓዳር፣ ሰብ ውላድ እዮም። ንቡር ንክፍጸም እንተዘይኮይኑ፣ እዛ ቆልዓ እዚኣ ኣደ ክልተ ቆልዓ ቆልዑ ወሊዳትና። ሕጂ ኸዓ ሸውዓተ ዝበደልኩም ዓዲ ተቓርፈልኩም ዝኣበልኩም ሃቡና እምበር፣ ብኣኻትኩም ሕጉሳት ኢና። እቲ ክበሃል ዝጸንሐ ናብዞም ስድራ እዚኦም ምቕራብና ንዓ ሕጉሳት ኢና። ሓጎስና ወሰን የብሉን። ፈረይትን ጸገይትን ይግበርኩም ጥራይ ኢልኩም መርዓና። ፍራ ጠዓመት ገረብሲ ፍራ ስሒርካ ድገማ ኣቦታትና። ሕጂ ኸዓ ኣባኻትኩም ክትጽጋዕ ኣላ እንዳ ክቡራት ስለ ዝኾንኩም፣ ንሕና ኸዓ ካየመስገንኩም ክንሓልፍ ኣይንደልን ኢና። ሕጂ ሞገስና ኸዓ ትፋሕዱ ዝኾነ ሕጽር ኣቢልኩም። ሓንቲ ዘውዓለ ብሩኽ ዕለት የሕድረና፣ ሰላም ሓድረና። ዝተመረቐ ንዓና ዝተረግመ ኸዓ ንጽረ ማርያም በሎ። ናይ ብሓቂ ንሕና ሕጉሳት ኢና፣ ብኣኻትኩም ምስጉናት ኢና። ጓልካ ከምዚ ክትብል ከላ ናይ ብሓቂ ስምዓት ሓጎስ ወሰን የብሉን። ንሕና ናይ ብሓቂ ኣነ ካብ ኣድሓነን ጀሚረ ኣነ ሕጉስ እየ። ምኽንያቱ ዓበይቲ ሰባት ለባማት ሰባት እዮም። ናይ ብሓቂ ከመስግኖም ዝኽእል፣ ደቂ ገብሩ፣ ወደ ተስፋንኪኤል፣ እንዳበይ ኣድሓነን፣ እንዳበይ ጓንጉል፣ ክብሪ ምስጋናን ንሕና ከየመስገና፣ ክቡራት ንሕና ናይ ብሓቂ ሸለል ክንብል ንኽእል ኢና። ብሊቃ እንዳዲ ደተንሰኤ፣ መልኣክ እንዳበይ ጓንጉል፣ ናይ ብሓቂ ንሕና ዓብዪ መጸግዒ፣ ዓብዪ ብሩኻት ሰባት፣ ለባማት፣ ዓበይቲ ኢና ረኺብና ዘለና እሞ የቐንየልና፣ ክብረት ይሃበልና፣ ዝወደሓንኩም። ንበሩልና፣ ንበሩ፣ ተቐበሉ፣ ተቐበሉ። ቤተሰብ፣ ወለደኛ፣ ዝኾነ ኮታስ ኩሉ ብሓበራ እንቋዕ ደሓን መጻኹም። ካብዚ ግን ኣብ ኣጋጣሚ ክገልጸልኩም ዝደሊ፣ ገለ ቤተሰብ ወይ ካይበልዐ ምግቢ ካይከይድ፣ ጎረቤትና እንድሕር ንተሓባበር፣ ከምዞም ክቡራት ሰብ ቃል ኪዳን ብልዑ ስተዩ ይብሉና ኣለዉ፣ ዝተረፈ ክንብልዕ እቲ ሓግና ይብሉና ኣለዉ፣ ብልዑ ስተዩ ዝኾነ እንድሕር ልግብ ኮፍ መበሊ እዞም እንዳ ወዲ እንዳ ጓልን ተገረፍኩሎም ዝሓይሽ ይመስለኒ። ምስናይ ይቕረብ፣ መቦታኹም ብዙ።